መክሊት ክርስቲያን ኦርቶዶክስ ሚዲያ በጎይታ በኢየሱስ ክርስቶስ ስም 2026 ዓመተ ሰላምን ፍቅርን ጥዕናን ሓጎስን ጽጋብን ይሁን። In the name of the Lord Jesus Christ, 2026 be year of peace, love, health, happiness, and prosperity. بسم أبون ودين منفس قدسن حد أملا آمين. كورات هاتاتلتي مكليت ميديا كما يكن يهم سلام زابير مساهم يهون نلوم عالتي بحد شعر استي متير له نسخة كرداد أبوشت بيت كريستيان زبلي إذا قد دايزي بقليلو كرأ زي قبقو ننوي عامتاتك أبوشت بيت كريستيان سور سديدو نبزحاتون حق أن يازغون رديت بزعبا أمنت كهيلو ومزقبرن نبيت كريستيان كأزيو زحمس زرلو قد داي كما جمرتاك سامة فتصمتا كله كتكاتاتلو مسانا حبيركم كا اتزقبر زرلو جيغاتات بيت كريستيان كتقرمو تساوعيتكم كتقربو قدس فؤادنا إجزابير أملاهنا يخون إجزابير نبيت كريستيانو كان صحان كسريان كا بعلو كسرح كعي نتم حلنا زرلوم سباتون حلنا كوكس قدس فؤاد يخون لنا كرداد أبيت كريستيان بيت كريستيان غويتانان مدحنينان إيسوس كريستوس بدمو زنصحان زمسرتانيا يخون امبر ديابلوس كابتي زتبجوا غويتا إيسوس كفليا ليتن معالتن كيقارص يقالسا نيرون አለን በሙጽይቱ ካ ክርዳድ ዘሪዩ ቤተ ክርስቲያን ኣብ ዓቢ መንፈሳዊ ድኻም ኣብጽሕዋ ኣሎ እዚ ድማ ካብ ሓያሎ ኣማይት ዓመታት ኣትሒዙ ማለት ካብቲ ምንባብን ምጽሓፍን ኣብ ቤተ ክርስቲያንን ነገስታትን ጥራይ ተሓጺሩ ዝነበረሉ ግዜ ዝጀመረ እዩ ገለ ደቂ ጥፋት ዝኾኑ ሰባት ድማ ካብ ንእግዚአብሔር ሲ ንሰይጣን ምእዛዝ ዝመረጹ ብምንባሮም በቶም ሰባት ገይሩ ጽልኡ ኣብ ቤተ ክርስቲያን ከስፍሕን ነቲ ሓቀኛ ትምህርቲ ወንጌል ዓብሊሉ ክዝርጋሕን ኣብ ብዙሕ መጽሓፍቲ እውን ጉጉይ ዝትሕዝቶ ምስ መጽሓፍ ቅዱስ ዘይቃዶ ክውሰኽ ጸኒሑ ከም ውጽኢቱ ህዝቢ መድሓኒኡ ዘይፈልጥ ብትውልዲ ጥራይ ክርስቲያን እንዳተጸውዐ ይነብር ኣሎ ጸረ ወንጌል ዝኾነ ትምህርትን ጽሑፋትን ግን ኣመና በዚሑ ግብረ ሐዋርያት 4 ፍቅዲ 12 ብኡ ክንድሕን ዝግባአና ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብኻልእ ኮቶ የልቦን እንዳበለ ከሎ እቲ ሓድሽ ክርስቲያን ወለዶ ድማ ኣብ ክንዲ ወንጌል እቲ ዝተጋነነ ገድሊ ቅዱሳን ተማሂሩ ነቲ በጃ ዝኾነ ጎይታ ከይፈለጠ ከዓቢ ኮይኑ ጎይታን ሐዋርያት ክልእኾም ከሎ ወንጌል ክምህሩ እምበር ገድሊ ቅዱሳን ክምህሩ ኣይኮነን ዝለኣኹም እቶም ንእግዚአብሔር ክሒዶም ምስ ሰይጣን ዝሓበሩ ሰባት ከዓ ከም ኣገልገልቲ ቤተ ክርስቲያን መሲሎም ምስቶም ንእግዚአብሔር ዝእዘዙ ካህናት ተሓዊሶም ማህሌት ክገብሩ ይሓድሩ ኣምላኽ ድማ ጸማም እዝኒ ይህብ ስለዚ ድማ ውግእን ወረውግእን ስደትን ጥሜትን ዘይቋርጽ ዕጫ ህዝብታትና ኮይኑሎ ገለ ካብቲ ጽሑፋት ከም ንኣብነት እንተወሰድና ካብ ድርሳናት ድርሳን ሚካኤል ዝበሃል ኣቡ ሕቡእ ኣስማት ዝብል ኣሎ ሕቡእ እንዳተባህለ ግን ተዘርዚሮም ተጻሒፎም ኣለዉ ኣብዚ ክንርድኦ ዝግባእ እቲ ጸሓፊ ነቲ ሕቡእ ከመይ ገይሩ ፈሊጥዎ ሕቡእ እንዳሃለወኸ መናፍቂድሉ ኣቃሊዕዎ ስለምንታይ ከ ኣብ መጽሓፍ ቅዱስ
ፈውስ ዝኾነ ስም ኣብ ሰማይ ይኹን ኣብ ምድሪ ልዕሊ ኩሉ ዝኾነ ስም ኢየሱስ እንዳሃለወ ካልእ ሕቡእ ተደልዩ እሞኸ ናይ ኣምላኽ እኳ ከይከውንሲ ናይ መላእኽቲ እቲ ፀ ዝብልከ እንታይ ማለት እዩ? ካልእ ጽሑፍ ድማ ትርጓሜ ውዳሴ ማርያም ክህብ ከሎ ንግስነት ሰሎሞን ብእግዚአብሔር ከም ዘይተዋህበ ምስ ናይ ጥንቆላ ካትም ኣተሓሒዙ ካትም ሰሎሞን ካብ ኢዱ ምስ ኣውፅኣ ሰይጣን ሰሪቕዎ ስለዚ ድማ ንኽልተ ቅነ ካብ ስልጣኑ ተባሪሩ ለማን ኮይኑ ከም ዝነበረ የዘንቱ ኣብ ሰነ ጎልጎታውን ኣዴና ቅድስቲ ድንግል ማርያም ድሕሪ ትንሣኤ ጎይታ ብኽብሪ ናብ ሰማይ ምስ ዓረገ ኣብ ክንዲ ትሕጐስ ብጓሂ ኣብቲ መቓብር ጎይታ ዝነበረ ደጋጊማ እንዳኸደት ትበኪ ከም ዝነበረት የዘንቱ እዚ ግደፍዶ እታ ቅድስቲ ኣደ ተራ ሰብ ዘይገብሮ ኣብ ግዜ ሓጎስ ክትሓዝን ዘይሕሰብ እዩ ጎይታ ኢየሱስ ኣነ መንገድን ሓቅን ህይወትን እየ ኢሉ ከሎ ስለምንታይ ደኣ ልፋፈት ጽድቂ ዝበሃል መጽሓፍ ትርጉሙ መንገዲ ጽድቂ ማለት እዩ ሰባት ሒዞሞ እንተ ተቐቢሮም ከም ዘጽድቖም ኣምሲሎም ጽሒፎሞ ስለምንታዩ ገድሊ ቅዱሳን ካብቲ ምስ ቤተ ክርስቲያን ግብፂ ዘሎ ገድሊ ዝተፈለየ ኮይኑ ተወሲኽዎ ተጻሒፉ ዘሎ ገለ ካብቲ ዘንብዑ ትምህርቲ ድማ ጸረ ወንጌል ዝኾነ ስም ጻድቃን ብምጽዋዕ እከለ ክንድዚ ሽሕ ካብ ሲኦል የውፅእ እዩ እከሊት ክንድዚ ሽሕ ካብ ሲኦል ተውፅያ ዝብል ጸረ ወንጌል ትምህርቲ ተጻሒፉ ሰብ ኣብ ኣምላኽ ተጸጊዑ ተነሲሑ ከይድሕን ኣብ ናይ ሓሶት ትምህርቲ ተስፋ ገይሩ ክጠፍእ ዝተኣለመ ተንኰላት ሰይጣን እዩ እዚ ኩሉ ክርዳድ ከሎ ድማ ቤተ ክርስቲያን ከተልግሶ ኣይተበገሰትን ቤተ ክርስቲያን ነቶም ኣብ ውሽጢ ቤተ ክርስቲያን ኮይኖም መሳርሒ ሰይጣን ዘለዉ ዓገብ ዘይበለት ነቶም ተጋጊና ነርና ተነሲሕና ዝበሉ ምጽላእ እንታይ ኣምጽኦ እቲ ከም ፍቓድ ኣምላኽ ዝነብር ሰብ ጸላእቱ ከይተረፈ ከፍቅር እዩ ብኣምላኽ ተኣዚዙ ካብዚ ወፃኢ ምጽራፍ ይኹን ክትቀትል ምፍታን ባዕልኻ መሳርሒ ሰይጣን ምዃንካ ምምስካር እዩ ሕጂ እውን እቲ ክኸውን ዝግባእ ቤተ ክርስቲያን ነቶም ጽሑፋት መርሚራ ምስ መጽሓፍ ቅዱስ ዝጻረር ትሕዝቶ ዘለዎም ዘበለ ክትኣልዮም ኣለዋ ነቶም ኣስማተኛታት ካብ ኣገልግሎት ደው ከተብሎም ይግባእ ሓባእ ቁስሉስ ሓባእ ፈውሱ ከም ዝበሃል ክትሓብእ ምፍታን ግን ትርጉም ዝህብ ኣይኮነን ብዙሕ ሰብ ዝፈልጦ ጉዳይ እዩ ኣብ ቤተ ክርስቲያን ዋላ መወከሲ ተባሂሉ ርኹስ ትሕዝቶ ዘለዎ ክቕመጥ ኣይግባእን መጽሓፍ ጥንቆላ ታሊስማን ኣብ ቤተ ክርስቲያን እንተቐሚጥካ ግን ጥንቆላ ተመሃሩ ከም ምባል እዩ እዚ ጉዳይ ኣቃሊልካ ዝርአ ኣይኮነን እቲ ዝዓበየ ጸገም ቤተ ክርስቲያን ኮይኑ ምህላው ክፍለጥ ይግባእ ብዙሓት ኣቦታት እንታይ ገዲስኒ ብዝመስል ኣገባብ ሸለል ኢሎሞ ክመጽእ ዝጸንሐ ጉዳይ እዩ ሕጂ ግን ያክል ቤተ ክርስቲያን ትንጻእ ካብ ዝቐፂሉ ናይ ብዙሓት ዝተፈላለዩ ሰባት ዝህብዎ ቃለ ምስክርነት ይቕጽል እውነቴን ነው የምላችሁ ጫካ ላይ ቁጭ ብለው የኢትዮጵያ ኦርቶዶክስ ቤተ ክርስቲያንን ምሽግ አድርገው ኢትዮጵያን ለማፍረስ የሚሰሩ ጠንቋዮች ደብተራዎች አሉ እውነቴን እንጂ ይህን እኮ ማንም ያነበውም እኮ እስኪ እንተዛዘብ ቄስ አሁን ይህን አስተውሎት ያውቃሉ እዚህ በፊት አሁን አይደል የተገለጠለት ማንም የተሰጠውን ደግሞ ይመጣል ሰሞኑን ጥሩ ነው አንዳንድ ጳጳሳት እየተናገሩ ነው ይሄ ጸበል ይዘህ እንትን ደግመ ግድግዳ መርጨት አይደለም እያሉ ነው እግዚአብሔር ይባርካቸው እነዚህ ሰዎች ደግሞ ካላጠፉብን ደግሞ እግዚአብሔር ያስነሳቸው ሰዎች አሉ ይሄን ድምጽ እየሰሙ ነው በነገራችን ይሄን ድምጽ ነው የታድሶ ድምጽ ነው ያመጣ ይሄ ይሁን ነው ምንድነው እኛ ከተናገርነው ውጭ አቡነ ኤርሚያስ አልተናገሩ
እኛ ከተናገርነው ውጭ አቡነ ገብርኤል አልተናገሩ። ስለዚህ በጣም ሊመረመር ሊፈትን ሊወረወር ሊጣል ነው የሚያስፈልገው። እንዴት ነው ኣብኡ ከምዚ ሕጂ ዘለናዮ ኣይኮነን ፅቡቕ ዝኾነ ግዜ ኩሉ ሰብ ይፈትወና ካብ ላዕለዎት ካብ ጳጳሳት ጀሚሩ ክሳዕ ቶም ዲያቆናት ቶም ወለድና ዝኣኽሉ ኣቕሽቲ እንተስ ብፍርሓት እንተስ ብኣኽብሮት ኣይንፈልጥን ኣብ ዝኣተናዮ ማህልየት ተቐቢሎም ኣብ ቀብሪ ተይተረፈ ወለድና ዝኣኽሉ ዓበይቲ ፅላል ተሸኪሞምልና ይውዕሉ ነይሮም። ዓብዪ ዝኾነ ስፍራ ዓብዪ ዝኾነ ጥቕማ ጥቕሚ ነይሩና። ኣነ እግረ መገደይ ናይ ንግዲ ትካልም ነይርኒ ብኡ ኣጣራቂመ ዝኸፈትኩዎ ማለት እዩ። ኣብዚ ናይ ንግዲ ትካለይ ብመንግስቲ ሰራሕተኛ እንኳን ኣብ ፋይናንስ ከይደ ኣነ እቲ ተሚንኩምዎ ዝኒኹም ግብሪ ቀንስዎ እንተዘይኮይኑ ግን ብሙሉእ እንድሕር ደኣ ክፈል ኢልኩም ተገድድኒ ኮይንኩም ኣነ እውን ክቅንሰኩም እየ ዝብል ብርኡይ ኣብ ቢሮኦም ከይደ ኣፈራሪሐዮም ነይረ። ብትክክል ድማ ቀኒሶሞ ኣብ ማዘጋጃ ቤት እውን ከይደ ናብኡ እውን ኣፈራሪሐዮም ኣብኦም እውን ክቅንሰኩም እየ ተሎ ቀንስዎ ኢሎም ቀኒሶም ኣስተካኺሎም ቄር ይብለኩም ዲ ሕጂ ከመይ ኢሎም ሓቲቶምኒ ችግር የለን ኢለ በቲ ዘሎ ተስማዕሚዐ ሓንቲ ካብኣቶም ግን ይዝክር እየ ድሕሪ ዓመት ካብ ክልልና ሓደ ላዕለዋይ በዓል ስልጣን መፂኡ ማሕበር ነጋዶ ብምልኦም ኣኪቡ እንተዘራርበና እንተሎ ከምዚ ዝመሰለ ሰብ እኒሄ ብዙሕ ክፍኣት ዘለዎ እናፈራርሐ ልዕሊ ሕጊ ዝኾነ ንዓየ ቢሮይ መፅኦም ማዘጋጃ ቤት ተዘይቀኒስክ እየ ክቅንሰኪ እየ ኢሉ ፋይናንስ ብኡ ተፈራሪሖም ከም ዝቀነስሉ ነጊሩኒ ብምፍረራሕ ብጉልበት ዝነብር እኒሄ ኢላ ኣብ ግምገማ ኣልዒላቶ ነይራ። እሺ ኣብኡ እውን እንተኾነ እቲ ነጋዳይ ሙሉእ ተኡ ተኣኪቡ ዝነበረ ክትቅኒ ደይ ትደሊኒ ንምንታይ እኮ ከምኡ ትኾነ ዘለኺ ነዚ ከመይ ጌርክ ትኽእል እዮ ኣደብ ግበሪ ንምንታይ ኢሉ ህዝቢ ይፈርሕ ስለ ዝነበረ ብኣግባቡ ኣፈራሪሖማ ብድሕሪኡ ብግለይ ይቅርታ ጠይቃ ብኣግባቡ ተኸባቢርና ምስ ማንም መንግስቲ ሰራሕተኛ ይኹን ናይ ሕጊ መዋቅር ይኹን ኣብ ዓዲ ዘሎ ነባሪ ምስ ማሕበረሰብ ተኸቢርና ተፈሪሕና ብሰላም ኢና ንነብር ዝነበርና። እወ ብዛዕባ ጥንቁልና ሓደ ነገር ኣብ ደብረ ኣባይ ገዳም ተማሃረ እንዳሃለኹ ሓደ ዘጋጠመኒ ነገር ኣሎ ኣተሓይዘ ክመፅእ እየ ንሱ ዘጋጠመኒ ተማሃራይ እንዳሃለኹ ገና ሽዑ ቆልዓ እየ ነይረ ወዲ ዕድመ 13 እየ ነይረ 13 ዕድመ እንዳሃለኹ ግን ተማሃራይ ጠንካራ እየ ጠንካራ ተማሃሪ እየ ነይረ መምህረይ ኩሉ ብደንቢ ይምስክሩለ እዮም ነይሮም እና ሓደ መርጌታ ነይሩ ሽሙ እዚ ክጠቕሶ ይደልን እየ ናይ ሞት መናፍስቲ ናባይኒ ኩለይ ማለት እዩ ኣነ ሽዑ ስለ ናይ ሞት መናፍስቲ ስለ ሰይጣን መንፈስ ስለ ስራይ ስለ ናይ ሰይጣን መከላኸሊ ዝበሃል ነገር ምስጢራት ኩሉ ኣይፈልጥን እየ ምክንያቱ ዕድመይን ዋዕሉ ኣይድግፎን እዩ ምክንያቱ ህፃን ቆልዓ እየ ወዲ 13 እየ ናይ ሽዑ ዘመን ማለት እዩ ምንም ዝፈልጠ ነገር የብለይ ሰይጣን እውን ኣይፈልጥን መንፈሱ ኣሰራርሑ ከመይ ይኣቱ ከመይ ከይወፅእ ኣይፈልጠን እየ ዕድመይ ንእሽተይ እየ ዝኒሆ ካብኡ እዚ ደፍተራ እዚ ምስ ረኣኸለይ መናፍስቲ ሽዑ ኣብ ህይወተይ ዝኾነ ለውጢ ነገር ተሰሚዑኒ ማለት እዩ ዝኾኑ መናፍስቲ ናይ ጭንቀት መናፍስቲ ናይ ሞት መናፍስቲ ህይወተይ መሊኡ ብጣዕሚ ብጣዕሚ ንክመውት ውሽጠይ እንዳነገሩኒ ቀኒዮም ተሰሙኑ ዝኸውን ሕጂ ክትመውት ኢኻ ሕጂ ክትቅበር ኢኻ ንስኻ ውዚ ክትመሃር መፂኻ ግን ውዚ ቀብርኻ ክኸውን ናትካ ነገር ተወዲኡ እዩ ተዛዚሙ እዩ እንዳበሉ ቶም መናፍስቲ የፈራርሑኒ ነይሮም ካብኡ ሓደ ምሸት ቅድሚ ውዳሴ ማርያም ምድጋምና ኣብቲ ጉባኤ ኩሉ ግዜ ምሸት ውዳሴ ማርያም ይድገም እዩ ቅድሚ ውዳሴ ማርያም ምድጋምና ድራር እንዳበልዓና እንዳሃለና ሓደ መምሃርተይ ሓደ ነይሩሲ እንታይ ኢሉኒ
من كم زنقورا يفلتني زيابير دي نجيرو سيطان دي نجيرو يفلتني جن درار ندابل عنا جن أنت تفلت لي خايدني كما يليو تموت بقى خايدني أنا زمستر زين ما ننسب أي تزارب كون أي نجار كون أي كونن ده محزايس نتوم من هري ينتاون أي نجار كون مني كم زي خون اللهم نتاي نجبر كتموت خازب لأني منفس إني تعيز جوري لأن والمعاو ينجار كون ويشتي عميق يحيي نيرشعو مالتي زور عزيز كن كتموت خايلو إتناي ويشتي بقلص نجرن مالتي لكاز نجر محاكي زنيه لكاي موت يزلو خيله قلتي درار بليعه تحصاصيبه زخنه افت قدام مالتي زخنه بوتا نيرو نابو خيده بين ايه نايمشت ساعات كلته يخون بين يو خيده ما نسبو محلالفنيو ابو خيده انغرغره مالتي عقبه القلقلتنيو بيزا حد حنن እግዚአብሔር بيزا حد حنن እግዚአብሔር እንዳወልኩ انا خموت اي مصاخون انا خمحاريه نصيه بيزا حد حنن تايز غورد حنن خامز موت زي الى كافت عقبت قلقلت كمزي እንዳተሽከርከርኩ በቃ ፍትጋላበት ተለኻ እግዚአብሔር ዝድሕነካ ዝብሃል ኣብ ርእሰይ ስለዝነበረ አንገርጊረው አው እንዳተገላበጥኩ አድሕነን እንዳወልኩ እግዚአብሔር አድሕነን እንዳወልኩ ይጽል ነይረ ግብረ ሐዋርያት ምዕራፍ 10 ነቲ 100 ሓለቃ እንተ እግዚአብሔር ስለዝራሃረሉ እቲ ምጽዋትካ ጸሎትካ ናብ ሰማይ ዓሪጉልካሎ ንመስታወሻ ክኸውን ናብ ሰማይ ዓሪጉልካሎ ነገር ግን ትክክለኛ ድሕነት ግን አይደሓንካን እሞ ጴጥሮስ ዝበሃል አሊህካ ተራኸቦ ንሱ ናይ ምድሓን ነፍስኻ ክነግረካ እዩ ኢሉ እግዚአብሔር በመላእክቱ ገይሩ ንኽድሕን ነጊርዎ እዩ ነገር ግን ዝሞት ሓለቃዚ ዝሚት ሓለቃዚ ይምጽውት እዩ ይጽልይ እዩ ግን ድማ አይደሓንን ነገር ግን ንመስታወሻ ዝኣክል ግን ምጽዋቱ ናብ ሰማይ ዓሪጉሉ እዩ ኣነ እውን ሽዑ እግዚአብሔር ይመስገን ትመስለኒ ንመስታወሻ ዝኣክል እዩ እግዚአብሔር ሽዑ ጸሎተይ ሰምዕኒ ከንገርግር ተለኹ ክንከባለል ተለኹ ካፍቲ ዓቀብ ናብ ቁልቁል እንደገና ተሓቲ ይወርድሞ እንደገና ተመሊሰን ንዓላይ እንደገና ይገላበጥ እንደገና ይንከባለል እንዳተንከባለልኩ እግዚአብሔር በዛኻርነን ካብዝ ሞት እዚ ኣነይ ኣይክእሎን የዘውሽተይ ዝን ስምዕን ዘሎ ውሽተይ ኸዊድኒ ዘሎ በዛኻ ማሓረን ናልኩ ግን ናብ እግዚአብሔር ይጽል ነይረ ካው ካብቲ ምን ክብላል ትስእ ምስወልኩ ኣብ ውሽተይ ዝነበረ ናይ ሞት መናፍስቲ ኩሉ ወፂ ነገር ግን ሓደ ነገር ቀሪብ ውሽተይ ናይ ሞት መናፍስቲ ወፂኦም ነገር ግን ናይ ጭንቀት መናፍስቲ ድማ እንደገና አይሙሪ ወሊኦም ማለት እዩ ነገር ግን ካብ ሞት ናይ ጭንቀት መንፈስ ይሐይሽ በተናይ ሽዑ ማለት እዩ በቃ ትጭንቀት ተቋቂሞ ይየ خافت موت جين دحينية تختموتي خا أدحر دقني جزيها أو كعيو زبل دمسي دحينية زافر المسكن كاو دحينة مسقنخو سلام مسقنخو كيموتكم مسرعين نتمرجيتها أنا خلنا نقولكم ودع 13 عامتي أنا شعور تمرجيتها جين علميو ود 3 يخوني أبغندر تماهيرو أقام كنيه ናይ ድፍትርና መንፈስ ተማሂሩ ዝመጽ መርጌታ እዩ በዚ አጋጣሚ ምናልባት ሰምዓን ተሃሊ ንስሓፍታቱ ትነግረካ አይደሊ አፍዝ ዶርካ ይሕማ ስራሕ ያ ናይ በሐቂ ካው ናፍታ ገዛይ ሞጽዩ እንታይልኒ በኢደይ ሒዘብ ቢሉ ከምዚ አቢሉ ስምዓንስ ይልኒ ወየይለዮ نعاسكي زخونة زحاتك نجار لني نعاسكي له بإيده يحيزو كافتو قوائي ندقو سيني
انت اخذ لي خان دا مرغيتا يقول له امو ناي دفتر مكلافلي سلازلكاس نسخ هبني يدلي يلني ناي من تاي مكلافل انت مرغيتا يلي اي كوميتبل هابن دا خمزلكا يفلط يلني معناته رايو انا مسؤول منن ነገር ዘራፈብ ነገር አይነበረንን ተጻሊ ይፈልጥ حما ነገር ገይሮ ይፈልጥ ንሱ ግን መለማመዲ ድፍትርና ይገይሩኒ እግዚአብሔር ምሕረት ይግበረሉ እየዝብሎ ነገር ግን አነ ድማ ኾመ ብለን ተሎ አጥቢቁ ይሎም ይኑኒ በይዛኻ ሃበኒ ተዘሂብ ካና ይለቀካን ይሉ ሃበኒ ዳ ሃበኒ كم زلك أنا فلتي عرقاقي صلحو يه هابني لني مرقيت أنا بلي أنا زتولو زلخ أنا أي فلطوني أنا تمهار كوني تفلتني خا أنا زمهار زلخ تمرتي كاو داس مريم ناب ساعتات كاف ساعتات ناب مزق داسي مزق زلخو أنا كنيه يخون أقواقوا ناي دفترا من بس أي تمهار كون بس أنا يقول حي وتحسر 3 عامتيه سلازي تتولو زلخ أنا يبلي يني ليو أي كم زلك يفلتي يرن سلازي موتكو قمت نسوز ولا نسلازي كونكو نلوم الزنبرة سمعكم أينيرو بحال أرستكساب زمصكم دحان كنيو كل خبرن مسغانان وداسن أملهون سجدتن نجزابير أملهنا يخون